መጽሓፍ ምሳሌ ምዕራፍ 26። ከምቲ በረድ ንጽብሓት፣ ዝናም ከኣ ንቐውዒ፣ ከምኡውን ንዓሻ ክብረት ኣይግብኦን። ምኽንያት ዘይብሉ መርገምሲ ከምታ እትነፍር ጭሩ፣ ከምታ እትበርር ረዃኺቶ ኣይበጽሕን እዩ። ሓለንጊ ንፈረስ፣ ልጓም ንኣድጊ፣ በትሪ ንዝባን ዓሻ እዩ። ንስኻ ድማ ንእኡ ኸይትመስልሲ፣ ንዓሻ ከም ዕሽነቱ ኣይትመልሰሉ። ዓሻ ጠቢብ ከም ዝኾነ ኸይመስሎስ፣ ከም ዕሽነቱ ምለሰሉ። እቲ ብኢድ ዓሻ መልእኽቲ ዝሰድድ፣ ባዕሉ ኣእጋሩ ይቑረጽ እሞ መከራ ይሰቲ። ኣእጋር መጻጉዕ ጠልጠል ይብላ፣ ምስላ ኸኣ ኣብ ኣፍ ዓያሱ ከምኡ እዩ። ንዓሻ ክብረት ምሃብሲ፣ ከምቲ ኸረጺት ዑንቂ ናብ ኩምራ እምኒ ምድርባይ እዩ። ምስላ ኣብ ኢድ ዓያሱ ከም እሾኽ ኣብ ኢድ ሰካር እዩ። እቲ ምስ ዓሻን ምስ ሓላፍ መገድን ዝወዓዓል፣ ከምቲ ንዝረኸበ ዝወግእ ወርዋር ፍላጻ እዩ። ከልቢ ናብ ትፍኡ ከም ዝምለስ፣ ዓሻ ከምኡ ንዕሽነቱ ይደጋግሞ። ኣነ ጥበበኛ እየ ዝብል ሰብ ዶ ርኢኻ ትፈልጥ? ካብ ብእኡስ ብዓሻ ተስፋ ምግባር ይበልጽ። እቲ ሃካይ ኣብ መገዲ ኣንበሳ ኣሎ፣ እረ ኣብ ኣደባባይ ኣንበሳ ኣሎ ይብል። ከምቲ ማዕጾ ኣብ ወንዲ ወንድኡ፣ ሃካይ እውን ከምኡ ኣብ ዓራት ይዘውር። ሃካይ ንኢዱ ናብ ጻሕሊ የእትዋ እሞ ናብ ኣፉ ምምላስ ድኻም ይኾኖ። ሃካይሲ ካብ ሸውዓተ ሰብ ብምስትውዓል ዝምለሱ፣ ንሱ ብጥበብ ዝበለጸ ይመስሎ። እቲ ናብ ናይ ዘይነገሩ ዚኣቱ ሓላፍ መገዲ፣ ከምቲ ንእዝኒ ኸልቢ ዚሕዝ እዩ። እቲ ንብጻዩ ጠቢርዎስ፣ "ክጻወተካ እየ ዝገበርክዎ" ዚብል፣ እያድን ፍላጻን ሞትን ከም ዝውርውር ዕቡድ እዩ። ዕንጨይቲ እንተ ተወድአ፣ ሓዊ ይጠፍእ፣ ሓማይ እንተ ዘየሎ ኸኣ ባእሲ ይውዳእ። ከሰል ንጓህሪ፣ ዕንጨይቲ ንሓዊ ከም ዚኸውን፣ ነግራም ሰብኣይ ከኣ ከምኡ ባእሲ የሳውር። ዘረባ ሓማይ ኸኣ ጥዑም ኩላሶ እዩ እሞ፣ ክሳዕ ውሽጢ መዓንጣ ይወርድ። ርሱን ከናፍርን እኩይ ልብንሲ ብዓፍራ ብሩር ከም እተለበጠ ኣቕሓ መሬት እዩ። ጸላኢ ብኸናፍሩ የምስል፣ ኣብ ውሽጡ ግና ጥበራ የንብር። ኣብ ልቡ ሸውዓተ ዝፍንፍን ኣለዎ እሞ፣ ድምፁ ኣልዚቡ እንተ ተዛረበ እኳ ኣይትእመኖ። ጽልኡ ብተንኰል እንተ ተሓብአ እኳ፣ ክፍኣቱስ ኣብ ማሕበር ክቕላዕ እዩ። ጉድጓድ ዚኹዕት ኣብኣ ይወድቕ፣ እምኒ ዘንከባብል ከኣ ንሳ ትምለሶ። ሓሳዊት ልሳን ነቶም ዘቑሰለቶም ትጸልኦም፣ መቀባጠሪ ኣፍ ከኣ ጥፍኣት የምጽእ።